حانت فقري حانت بيت كريستيان ميديا بزتفالالي قانقوتات اب حدا املخو بيت استوهابنا تصداوشتنا خنمرمرو بفقري اب حانت بيت كريستيان كنعبر حبرتنا ملكت فورنا حانت فقري حانت بيت كريستيان ميديا حانت فقري حانت بيت كريستيان ميديا سلام تخاتاتلتي حانت فقري حانت بيت كريستيان ميديا نلومي شاد شاي كفال قدس آمنا يقوبن مدر حبشان زبل حزنا لكم قريبنا لنا سناي مكتتال عم صواع بيت كريستيان يترف بيت صلاتون سلا زينبرة أبتا تعاقبا ملازقون صباب بيت 3 مترو ب4 زنبرة عقنا كاب شوعات الطرينا بشمونت ناشحن شمونت 249 عامة مهرت فرنجي آمنا يقوب بآمنا ماسياس قبقى ببسنا تقوبو كلتا حاجزتي قبات باباس سلسة سانو كم مساخر كلتا إتبقوان كاتوليكوان كهنات أبا أمنة مريمن أبا جبر أقعستن بعبي منفساونة تساتفو معصون مساخوتن بردئي فلاسي كابتشيني أبا باسكولة تحلوه نتحياوي أما حداري بزعبا اتيز فتسام زنبرسنا سرعات ملو حبريتات وهيب وصل زنبرة عطوات أخبرتي تستا أنقصاقيسو النبرة نصبحيتو أبنا ماسياس بأبا باسكولة ود محبرهم تسنيم بجالبا نابدس يدهلاخ حلفو أبنا يقوب اتم كلتا كهناتو منجن نتي فليوم زقنيك ألاي ساقيروم نابي يبسي متصوع زنبرة محبرة سب كريستيان تسنبرو كروم معالت مسحالة سراويت إثيوبيا ناب حقرو تمرسة أبونا ماسياس ون نام صوعن إن كلن تمليسهم مس أبنا يقوبن حيال أوارح بزعبا حوارياوي مدباتهم زتيهم أب سمن إثيوبيا مس دقياتو بمستير ترخب وانا تقواوي قبصاوي أبونا سلامة صعبتو من انتخيط قعوام دقياتو بمن مسنيتا هيبهم ناب قزات رأس عالي سددوهم عيسلت أمن دأمبر أبنا ماسياس بوجام غيرهم ناب ولقا مدرسة بخوهم كأتويو زنبرة علام كم بحدش نمتصوع تمرسو كابون أوروب أخدمو دحر بزح صاقا من مكران بسودان غيرهم ناب ناي حزبي أورومو قزعات ولقا ناب أوراجا قدرو ناب كتما أسندبو بإسران حدن حدارش حن شمون تميتن 52 عامة مهرت فرنجي مجمريا غزيوم اتيوم حورياوي تلوخهم جمرو أبنا يقوب دحري ناي 9 ورحن كلتا معالتن سدتهم نحالاي بصيحهم نعاليتنا اتيوم بزح نقرات أقانعو ساق سدتن أواجن نابول عن كبابيان كنقصاقصم سلزيك على حورياونتهم أي تعوتن بقداي تاز حاشا أماراتين حالاي ممعبال كم زخونة تردو بناي شحن شمونت 251 عامة مهرت فرنجي موداتا ورحات أخل أبايتي مستهانسة نتمهارتي زرع كهنت كاب حاليتنا نحالاي لودوام شعو حالاي بوقعي منبر باباس حوريهم مسلين سبخا مدر حابشا كونت حالاين قدس أمناي قوبن بمسرت بصاب لعلواي من أختنيا لازارستي تحسا شحن شمونت 251 عامة مهرت فرنجي بتقوانتي ناي محبر لازارستي عالم لخاو تغلالي أب منيت وي رئيس قبائي أبا انتين زبهالو أب كتما باريس يقمطو نورو ناي سبخا مدر حابشا وقعو حوصت وي مبصح كم زدلي تردو ناي لعلواي بيت مخرم أبال أبا ماريكوس أنطونيوس بيسو مرأختم فتسيمم كاب هاجر تشاينا يملسو سلز نبرو ناب سبخا مدر حبشا وقعو تعزب تخكايد مزنت تقبلو أبا ماريكوس أنطونيوس بيسو 951 عامة مهرت فرنجي ناود متصوع وردو كابو ناب بيت محبر ان كلهم مسعرفو بعصر تخلط تحساس نامنبره باباس حالاي أمر انتخونا جن أبنا يقوب بحورياو قداي مخنيات رحيقهم صنحو بعشران سلسان تحساس شحن شمون 251 عامة مهرت فرنجي حالاي تمرسو مستوم الأختنيا محبر بزاد اللي قدايات تواسو نايتم وقعو بصحي ناب حالاي مقتاو لكع ورحي تحساس شحن شمون 251 نبره
ንዝኽርቲ ታሪኽ እቲ ሽዑ ዝተመዝገበ ንሓላይን ኣብና ያዕቆብን ዝምልከት ጸብጻብ ክንጠቅስ። ሓላይ ካብ 700 ክሳብ 800 ዝበጽሕ ህዝቢ ነበራ። ግምት ብዝሒ ካቶሊካውያን ካብ 400 ክሳብ 500 ነበረ። ናብ ስብከተ ወንጌል ዝተዋፈሩ 15 ካህናት ደቀባትን ቁሩባት ፈለስትን 10 ተማሃሮ ዘራ ክህነት ከምኡውን ካልኦት እናተመላለሱ ዝመሃሩ መንእሰያት ነበርዋ። ኣብ ናይ ቆም ምስ ህዝቢ ሓበሻ ንኽነብሩ ሕያው ዝተዓደሉ ይመስሉ። ሕያዋይ ተፈታዊ ለዋህ ቀጻዕ ርእሶም ዕጉስ እዮም ዝነበሩ። ብኹሉ ኣነባብሮኦም ነቶም ካህናት ደቀባት እዮም ዝመስሉን ዝኽተሉን። ብመግብን ኣከዳድናን ንዓዓታቶም መሰሉ። ሓርፋፍ ዝዓረቡ ቀምሽን ንእሽቶ ጨርቂ ቆብዕን ይወድዩ። ናይ ቆርበት ላም ማእሲ ከዓ ነበረ ዓራቶም። ተወጢሖም ዝኸዱ ፈረስ ኣይትርእን ኢኻ። ምስኦም ዝሳጎም ነዊሕ ምርኩስ እዩ ብጻዮም። እዚ ኩሉ ምናኔ ኣብና ያዕቆብ ኣብ ቅድሚ ህዝቢ ኣኽብሮት እዩ ዝሕድር። ቅዱስ ተባሂሎም ከዓ ተሰመዩ። ኣባ ማሪቆስ አንጦኒዮስ ፑሶ ክርድኦም ዘይከኣለ ኣተሓሳስባ ኣብና ያዕቆብ ከም ዝነበረ እውን ይገልጹ። መንፈስ ምድሪ ሓበሻ ንኸትሐድስ ብዙሓት ኤውሮጳውያን ልኡኻት ወንጌላውያን ኣየድልን እዮም። ካህናት ደቀባት ይኣኽሉ። በዚ ምኽንያት እዚ ይብሉ እቶም ወግዓዊ መልእኽተኛ 2 ዓመት ይኸውን ኣብና ያዕቆብ ኤውሮጳውያን ሰበኽቲ ወንጌል ኣይትስደዱ ቢሎም ከም ጸሓፉ እዝክር ይብሉ። እቶም ካልኦት ላዛርስቲ መዓይቲ በዛ ጉዳይ እዚያስ ምስኦም ከም ዘይሰማምዑ የፍልጡ። ብምኽንያት ተገረጫው ተግባራት ጸዓዱ ሰበኽቲ ወንጌል ዝገደደ ከዓ ንሶም ንኤውሮጳ ምስ ተመርሱ እሞ ከዓ ብግዜ ጽኑዕ ስደት ዝወረደ መዓት ንኣብና ያዕቆብን ንምእመናን ደቀባት ምድሪ ሓበሻ ዘይርስዕን ዘይድምሰስን ተመክሮ ኮይንዎም እዩ። ናይ ቤት ዘርአ ክህነት ሓላይ ፍረ ኩስኮሳ ኣብና ያዕቆብ ንሓላይ ናብ መንበረ ሐዋርያዊ ጳጳሳዊ መሪሕነቶም ምስ ለወጥዋ ብትእዛዝ መንበረ ጴጥሮስ ንወዲ ማሕበሮም ኣባ ሎረንዞ ቢያንከሪ ብ2 ጥቅምቲ 1853 ዓመተ ምህረት ፈረንጂ ኣብ ቤተ ክርስቲያን ቅዱስ ሚካኤል ሓላይ ጳጳስ ስያሜ ላንጎን ምኽትል ሐዋርያዊ ምስሌነ ሰበኻ ምድሪ ሓበሻ ቀብእዎም። ባዕሎም ኣብና ያዕቆብ ኣብ ዜና መዋእሎም በዛ ዝተጠቕሰት ዕለት ከም ዝተመልከትዎ 2 ሓገዝቲ ዝቐብኡ ኣቡናት ስለ ዘይነበሩ ብፍሉይ ሐዋርያዊ ፍቓድ 2 ካህናት ደቀባት ብትዕዝብቲ ኣብቲ ቅብኣ ጵጵስና ተሳተፉ። ንሳቶም ኣባ ወልደ ገብርኤል በዓል ሽዋ፣ ኣባ ዘካርያስ ካህን በዓል ኣክሱም ነበሩ። ክልቲኦም ምሁራት ሮማ ስለ ዝነበሩ ቋንቋ ላቲን ከዓ ስለ ዝፈልጡ ነቲ ብላቲን ዝተኻየደ ስርዓተ ቅብኣ ጵጵስና ብትዕዝብቲ ጥራሕ ዘይኮነስ ብርድኢት ተኸታተልዎ። ብመሪሕነት ዘመነ ሓላይ ኣብ ቤት ዘርአ ክህነት ሓላይ ተኸስኪሶም ኣብኡ በብደረጁ ማዕረግ ክህነት ዝተቐበሉ ፈለስትን ሰብ ተኽሊልን ኣስማቶም ከም ዝስዕብ ይመስል። ቀዳማይ ኣባ ገብረ ጻድቕ በዓል ዓድዋ ብ19 ነሓሴ 1852 ዓመተ ምህረት ፈረንጂ ኣብ ሓላይ ብኢድ ኣብና ያዕቆብ ማዕረግ ክህነት ተቐበሉ። ሕጋዊ ትሕዳር ስለ ዝነበሮም ኣቦ ቆልዑ ነበሩ። ፈሬስ ብዝብል ስም ይፍለጡ ነበሩ። ካብ ንእስነቶም ኣብ ዓድዋ ብኣቡነ ያዕቆብ ብመንፈሳውነቶም ብዙሕ ንኡድ ነበሩ። ካልኣይ ኣባ ዘካርያስ ንኡስ በዓል ዘንጎሕዋዱ ብዝብል ስም ዝፍለጡ ዝነበሩ ብ19 ነሓሴ 1852 ዓመተ ምህረት ፈረንጂ ኣብ ሓላይ ማዕረግ ዲቁና ብኢድ ኣቡነ ያዕቆብ ተቐበሉ። ብ21 መስከረም 1856 ዓመተ ምህረት ፈረንጂ ኣብ ሓላይ ክህነት ተቐበሉ። ሳልሳይ ኣባ ዮሴፍ ኣብ ዓለም ተድላ ብዝብል ስም ዝፍለጡ ብ19 ነሓሴ 1852 ዓመተ ምህረት ፈረንጂ ኣብ ሓላይ ብማዕረግ ዲቁና ተቐበሉ። ንግዚኡ ዕለት ክህነቶም ኣይፈለጥናዮን። ኣብ ናይ 27 ታሕሳስ 1854 ዓመተ ምህረት ፈረንጂ ዜና መዋእሎም ግን ቅዱስ ኣቦና ካብ ቤት ማእሰርቲ ወፂኦም ኣብ ከባቢ ጎንደር ተሓቢኦም ብዝነበሩ ግዜ ስደት ከይፈርሑ
ካብ ሓላይ ንጎንደር ሓዲስ ካህኖም ኣባ ዮሴፍ በዓል ጎጃም ከም ዘምጽዎም ይሕብሩ። ራብዓይ ቀሺ ተኽላይ በዓለው ሆነ ብሸሞንተ ጥቅምቲ 1853 ዓመተ ምህረት ፈረንጂ ኣብ ሓላይ ቤት አቡነ ቢያንከሪ ማዕረ ክህነት ተቀበሉ። ሓሙሻይ ቀሺ እምነቱ በዓል ባርክንሃ ብሸሞንተ ጥቅምቲ 1853 ዓመተ ምህረት ፈረንጂ ኣብ ሓላይ ቤት አቡነ ቢያንከሪ ክህነት ተቀበሉ። ሻድሻይ ቀሺ ገብረ ስላሴ በዓል ባርክንሃ ብ26 ጥሪ 1854 ዓመተ ምህረት ፈረንጂ ኣብ ሓላይ ቤት አቡነ ቢያንከሪ ክህነት ተቀበሉ። ሻውዓይ ቀሺ ተስፋ ዮሐንስ በዓል ድርዓ ብ29 ጥሪ 1854 ዓመተ ምህረት ፈረንጂ ቤት አቡነ ቢያንከሪ ኣብ ሓላይ ክህነት ተቀበሉ። ሻሙናይ አባ ገብረ ኢየሱስ በዓል ጎንደር ብ21 መስከረም 1856 ዓመተ ምህረት ፈረንጂ ኣብ ሓላይ ቤት አቡነ ያዕቆብ ክህነት ተቀበሉ። ታሽዓይ አባ አረጋው ደሱ በዓል ሳዕስዕ ብ21 መስከረም 1856 ዓመተ ምህረት ፈረንጂ ኣብ ሓላይ ቤት አቡነ ያዕቆብ ክህነት ተቀበሉ። ዓስራይ አባ ዮሐንስ ተስፋ ገርግስ ተወልደ መድህን ብዝብል ስም ዝፍለጡ ዝነበሩ በዓል አውራጃ ዓድዋ ብ21 መስከረም 1856 ዓመተ ምህረት ፈረንጂ ኣብ ሓላይ ቤት አቡነ ያዕቆብ ክህነት ተቀበሉ። መበል 11 አባ ኺዳኑ ወይ ኪዳነ ማርያም ወልደ ገርግስ ወረዳ አስሓአ አውራጃ ዓድዋ ብ21 መስከረም 1856 ዓመተ ምህረት ፈረንጂ ኣብ ሓላይ ቤት አቡነ ያዕቆብ ክህነት ተቀበሉ። ብ21 መስከረም 1856 ዓመተ ምህረት ፈረንጂ ብሓንሳብ ክህነት ዝተቀበሉ ፈለስቲ ሓሙሽተ እዮም። ማለት አባ ዘካርያስ፣ አባ ገብረ ኢየሱስ፣ አባ አረጋዊ፣ አባ ዮሐንስ፣ አባ ኺዳኑ እዮም ዝነበሩ። ሰላም ተኸታተልቲ ሓንቲ ፍቕሪ ሓንቲ ቤተክርስትያን ሚድያ ንሎሚ ሒዝናዮም ዝነበርና መደባት ነዚኦም ይመስሉ። ኣብ ቀጻሊ ብኻልእ ክሳብ ንራኸብ ሰላም። እግዚአብሔር ኣምላኽ ዝተመስገነ ይኹን። ኣሜን።